ሁሉ ጋዶ አነንሱን ምሳይን ምስኡን አቲናዮ ንሞስቦ እሞ ወሲብ ከዓ አሞስቦ ህዋ ዘይከውን ከሜልና ሞኽን ዘሎ ከም ሕጊ ተፈጥሮ ደሊኒ ደልየዮ ተበሪህኒ ተበሪሀዮ ሚቕምስ በሎ ግና ኣብቲ ፈለማይ ከም ናይ ኣዴታተ ሩብ ሕንከት ገይሩለይ እስር ሽምቅም ኣቢለዮ ነፍሰይ ትሽኺለዮ ቀስፈል ተድእ ክብለለይ ፍርሒ ከዓ ምስ ትዝስዕብ ከየቐንዝበኒ ሰጊኤ ከየላመደ ህውኽ ከይብለኒ እሞ ኣብ ምስዓም ድንናብዘይሕሉ ክርድኦ ኸኣዋ ርግእ ኽብል በይኑ ዘይኮነ ብሓደ ኽንስግሩም መንገዲ ዘይኮነ ምሕምባስ ክኸውን ወረ ተተኻኢሉስ ዋላ ንነፍር ንሱ ግና ንሱ ኢሉ ነዲሩለይ ንመን ክኾነኪ ነብሲ ኽትበቂ እዩ ብዘይካ ያለክ ድዩ ትጽበዩ ስምብድ ኢለ ኣይፋለን መሊሰ ወሲኹኒ ምዃን ቀደምሁ ንፈራ ኣይና ኢልክዮ ጉማሞ ኣዝኒሁለይ ሓንሳብ ዘይምእማን ሓንሳብ ዘለፋ ተዳሂለ ምዃን ሓቁ ኢለ ወሲነ ዅሉ ክኾነሉ ዋዕል ሕደር ዘይብሉ ኣብ ዳሕራይ መዓልቲ ግጥም ከንፈረይ ምስ ከንፈሩ ልውን ሃቢለዮ ዓቕሉ ኽሳብ ድጸቦ ትንፋስ ወሲደ ትንፋስ ኣይሂበዮ ኣሰራሲረዮ ደስ ከኣይዱን ድሌቱ ኾይነሉ ረውየ ኣርየዮ ምኽሪና የዳነይ ካብ ሕጂ እንዳጨው ዶ በርበረ ክኾነኪ ኢሉ ዝደለዮ ኣጥምዮ ኩሉ ለግስሉ ዝበለትኒ ኣብ ግብሪ ውዒለዮ ግና ኽፍሊተይ ኣንቲ ነውራ እዚ ዅሉ ኣብ ዲ ኽለሚድክዮ ተዘይህልወክ ለመድክዮ ወይ መከራይ ኩሉ ጋዶ እሞስ ከበል ንገለኒ መናይ ፋራ ኢላስ ጀረብረብ ድንን መስኪን